ሰላም ክቡራት ተኸታተልቲ ከመይ ኣለኹም ከመይ ቀኒኹም ሎሚ ሒዘልኩም መፅአ ዘለኹ ኣብ ሞባይልና ብብዝሒ ኖቲፊኬሽን እንዳመፀ ዘሸግረና እንተደኣ ኮይኑ ከመይ ጌርና ደው ክንብሎ ከሪአኩም እየ ብብዝሒ ኣብ ሞባይልና ኖቲፊኬሽን ዝመፅእ እንተደኣ ኮይኑ ሓደ ሞባይልና የደንዝዛ ከምኡ ድማ ሞባይልና ፈጣን ከይትኸውን ይገብራ ባትሪ ድማ ቀልጢፋ ትውድእ ከምኡ ድማ ንዓና እቲ ድምፂ ናይቲ ኖቲፊኬሽን ዝመፅእ ይርብሸና ማለት እዩ ስለዚ ነዚ ሓሳብ ንሓውን ከመይ ጌርና ደው ክንብሎ ከሪአኩም እየ እዚ ማለት ግን ንኩሉ ዘይኮነ ንዓኹም ዘገድሰኩም ክትገድፍዎ ትኽእሉ ኢኹም ድምፂ ረባሽ ይብሉን ወይ ድማ ሞባይልና ከደንዝዛ ኣይክእልን ኣይሰድድን ትብልዎ ክትገድፍዎ ትኽእሉ ኢኹም ንኩሉ ተዓፅይዎ ትኽእሉ ኢኹም ማለት እዩ ነዚ ንክንገብር ኣብ ስዕባ ኣቢልና ንፍረድና ኣብዚ ትሪእዎ ዘለኹም እዚ ናይ ሞባይልና ስዕብ ምስ ኣበልና የብልና ይሰቲ ኖቲፊኬሽን ሴቲንግ ዝብል ኣሎ ኣብኡ ኢና ንኣቱ ኣብዚ ምስ ኣተና ኣብዚ ንሪኦ ኣለና እዚ ዝመፅና ዘሎ ሕጂ እዚ ኦን ኮይኑ ዘሎ ከምዚ ጌርና ኦፍ ንገብሮ ማለት እዩ ንኩሉ ከምዚ ጌርና ክነጥፍኦ ንኽእል ኢና ከደሊና እውን ነቲ ይገድሰና እዩ ዝበልና ወይ ድማ ብላዕሊ ክመፀና ኣለዎ ዝበልኩሞ ክትገድፍዎ ትኽእሉ ኢኹም ጌርና ክነጥፍኦ ንኽእል ኢና ማለት እዚ እንተደኣ ከምዚ ጌርና ኦፍ ተደኣ ገርናዮ ንዓና ረባሽ ድምፂ ኣይመፀናኒ ወይ ድማ ሞባይልና ኣይትድንዝዝን ሞባይልና ባትሪ ኣይትውድኣናን እያ ንዓና እውን ኣይርብሸናን ማለት እዩ ረባሽ ዝበልኩሞ ከምዚ ጌርኩም ክትገድፍዎ ትኽእሉ ኢኹም ከምዚ ጌርኩም ናይ በዓል ኢንስታግራም ሕጂ ብብዝሒ ይመፅእ ብፍላይ ፌስቡክ ብብዝሒ ስለ ዝመፅእ ዩቲዩብ ኣነ ከምዚ ገይረ እየ ዘጥፍኦ ናይ ፌስቡክ ብፍላይ ብብዝሒ ይመፅእ ሞባይልና ሽዑ ክድንዝዘና ትኽእል እያ ከምዚ ጌርኩም ተጥፍዎ ትኽእሉ ኢኹም ስናፕቻት እውን ከምኡ ብብዝሒ ይመፅእ እዩ ስለዚ ከምዚ ጌርኩም ተጥፋእኹሞ ዝኾነ ኖቲፊኬሽን መፅኡ ኣይርብሸኩምን ሞባይልኩም ድማ ኣይትድንዝዝን እያ ማለት እዩ ከምዚ ጌርኩም እቲ ንዓኹም ኖርማል የገድሰኒ ዝበልኩሞ ድማ ክትገድፍዎ ትኽእሉ ኢኹም ከምዚ ጌርኩም ተጥፍዎ ትኽእሉ ኢኹም ክቡራት ተዓዘብተይ ናይ ሎማዓንቲ መደብና እዚኣ ትመስል ነይራ ቅድሚ ግን ቅድሚ እዛ ቪድዮ ወዲእኩም ምዕፃውኩም ሓንቲ ግዜ ሳብስክራይብ ትገብርዋ ንዓኹም ሰልዲ ኣይትኸፍሉላ ንኹም ንዓይ ግን ዓባይ ሓገዝ ስለዝኾነት ሳብስክራይብ ላይክ ክበሉለይ ኣነ ድማ ንዓኹም ይጠቅምን ይሓይሽን ዝበልክዎ ካብዚ ብዝያዳ ከምፃልኩም እየ ኣብ ቀፃሊ ስለዚ ሳብስክራይብ ጌርኩም ኣተባብዑኒ ኣብ ቀፃሊ ክሳብ ንራኸብ ሰሰናዩ ከምዚ ጌርኩም ኣጥፍዎ ብድሕሪ እዚ ዝኾነ ኖቲፊኬሽን ኣይመፃኩምኒ ንዓኹም ድማ ኣይርብሸኩምን